ሰዓረ ንምሸቱ ከዓ ኩሉ ከምፆ ኣለዎ። ስለዚ በቲ ገንዘብ ይኸስር ኣሎ፣ በቲ ከዓ ነቲ ኣምፂ ዝበልዎ ከዓ ይተርፎን ኣሎ። ሓቀይ? ኤግዛክትሊ። ሕጂ ኣነ ከማን ክንደይ ሻብ ከምዚ ኣጓኒፍኒ፣ ግን ናይቲ ሓውና ትማሊ ቀልጢፋ ኣይለለኽዎን፣ ብርከ ካልእ ኣርእስቲ ሒዘ እየ መፅየ ነይረ። ስለዚ እስኻ እንቋዕ ከማን መሊስካ ደገምካያ። ግን ቀፃሊ ከምኡ ክስታይ ኣብ ካልእ ከማን ከምኡ በሉ። እቲ ፀገም እንታይ ድዩ ጆን ሓወይ? ስለምንታይ ድዩ ከዓ ሰብ ክእቱ ዘይደሊ? ክሳብ ሕጅስ መዓት ቪድዮ እየ ሰሪሐ። እቲ ሰብ ግን እቲ ቪድዮ ኣይሪኦን እዩ። ተረዲኻኒ? ሽዑ ግን በብሓደ መፅኡ ኣብዚ ክሓተኒ ይደሊ። ኣነ ሕጂ ጠሊመኩም ኣይኮንኩን፣ ኣይለልየኩም እየ። ቀዳማይ ነገር እስኻ ሕጂ ካልእ ስእሊ እያ ነይራትካ። በቲኣ ስእሊ ብድምፅኻ ግን ኣብ ካልእ ገዛ ብኣምሆ እያ ለልየካ። ይገርመካ፣ ኣብ እንዳ ንጉስ ሰሚዐካ ፅቡቅ ትዛረብ ነርካ። ከማን ምዚ ኩነታት ናይዚ ዝቐነዮ ማለት እዩ፣ ብጣዕሚ ፅቡቅ ትዛረብ ነርካ ኣብኡ። ምዚ ኩነታት እቲ ጉዳይ ዝነበረ ዝቐነየ ማለት እዩ፣ ናይ ኦንላይን ቢዝነስ ድዩ ናይዚ ሳፕሊመንት ድዩ። ሕጂ